ኮሚሽን ሰብአዊ መሰላት ኢትዮጵያ ኣብ ክልል ትግራይ ኣብ ዝካየድ ዘሎ ግፋ ትሕቲ 18 ዓመት ዝዕድሚኦም ይርከብዎም ክብል ከሲሱ ብተወሳኺ ኣብቲ ክልል ንወተሃደራዊ ምልመላ ወይ ንውግእ ምውፋር ሰባት ብሓይሊ ምልመላ ዝብል ልምዲ ምዝምዛዕዮን ገበን ኩናትን ክውሰድ ከም ዝኽእል ጠንቂቁሎ። እዚ ብመንግስቲ ኢትዮጵያ ዝመሓደር ትካል ሰብአዊ መሰላት ነዚ መግለፂ ዘውፅአ ኣብ ከተማ መቐለ መንእሰያት ክቕጥቅጡን ነበርቲ ተቃውሞም ከስምዑን ዘርኢ ቪድዮታት ኣብ ማሕበራዊ መራኸቢታት ድሕሪ ምዝርግሑ እዩ። ብወገን እቲ ኣብዚ እዋን ነታ ክልል ዘመሓደር ዘሎ ባቦ ወንበር ሕወሓት ዶክተር ደብረጽዮን ገብረ ሚካኤል ዝምራሕ ካቢነ ሚኒስትራት እዚ ግፋእ ኣመልኪቱ ወፂኡ ኣብ ዘሎ መግለፂ ነቲ ኣብ መቐለ ቀበለ 05 ተፈፂሙ ዝተባሃለ ግፋእ ክምርምሮ ምዃኑ ኣፍሊጡሎ። እቲ ናይ ሰብአዊ መሰላት ትካል ብወገኑ ኣውፂኡ ኣብ ዘሎ መግለፂ ኣብ ክልል ትግራይ ዘጋጥሙ ዘለዉ ፍጻመታት ከምኡ ድማ ወተሃደራዊ ምንቅስቓሳት ኣብቲ ከባቢ እቲ ክልል ዝፍጸሙ ዘለዉ ኣሰከፍቲ ኩነታት ሰብአዊ መሰላት ብቐረባ ይከታተሎ ከም ዘሎ ሓቢሩ። እቲ ኮሚሽን ብቐንዱ ነበርቲ ክልል ትግራይ ናብ ወተሃደራዊ ሓይሊ ብሓይሊ ንምምልማል ኣብ ጥቕሚ ዝውዕል ዘሎ ናይ ውሳነ ሰነድ ይጠቒሱ። እቲ ትካል እቲ ናይ ውሳነ ሰነድ ኢሉ ዝጠቐሶ ኣዋጅ ምርግጋጽ ህልውናን ድሕነትን ህዝቢ ትግራይ ዝብል ብቤት ምኽሪ እቲ ክልል ዝጸደቐ ኣዋጅ ብተመሳሳሊ ንሕወሓት ናብ ስልጣን ዝመለሰ ኣዋጅ ክብል ሓቢሩ። እዚ ካብ ዝሓለፈ ሰሙን ጀሚሩ ኣብ ግብሪ ክውዕል ብኣፈ ጉባኤ ባይቶ ዝተኣዘዘ ኣዋጅ ብዓለም ለኻዊ ትካል ተጣባቒ ሰብአዊ መሰላት ሂማን ራይት ዎች እውን ተቃውሞ ገጢምዎ እዩ። ሓላፊ ቤት ጽሕፈት ጉዳያት ርክባት ክልል ትግራይ ኣብርሃም ሓጎስ ብወገኑ ብዛዕባ እቲ ኣጋጢሙ ዝተባሃለ ግፋእ ኣመልኪቱ ናይ ትግራይ ቴሌቪዥን ኣብ ዝሃቦ መግለፂ ዝኾነ ብሓይሊ ዝተፈጸመ ምልመላ ናይ ኣባላት ሰራዊት እንድሕራሎ ክምርምርዎ ምዃኖምን ንበደለኛታት ድማ ተሓተቲ ክገብሩ ምዃኖም ተዛሪቦ። ንሱ ቀፂሉ ኣብዚ እዋን ትግራይ ናይ ህልውና ሓደጋ ይገጢምዋ ዘሎ ድሕሪ ምባል ነቲ ክልል ንምክልኻል ግን ኣብ ንቕሓት ህዝቢ ሓበራዊ ምርድዳእን ወለንታዊ ተሳትፎን ዝተሰረተ ክኸውን ኣለዎ ኢሉ ትግራይ ህላዊኣ ስግኣት ኣጋጢምዎ እዩ ዘሎ። ህዝቢ ድማ ነብሱ ናይ ምክልኻል ሓላፍነት ኣለዎ። እንተኾነ ግን ካብ መምርሒታት መንግስቲ ወፃኢ ዝኾነ ይኹን ግዴታዊ መልመላ እንድሕር ተኻይዱ ብፍላይ ድማ ብዘይ ፍቓድን እምነትን ህዝቢ እንድሕር ኮይኑ ብዕምቀት ክምርመር ኢሉ ብዘይ ፍቓድ መልመላ ኣካይዶም ዝተረኽቡ ኣባላት ፀጥታ ወይ ምምሕዳር ከባቢ ድማ ሕጋውን ምምሕዳራውን ዝኾነ ስጉምታት ብመንግስቲ እቲ ክልል ክውሰድ ምዃኑ ገሊጹሎ። ነዊሕ እዋን ብዘይ ምርግጋእ ዘለለ ኣብ ቀርኒ ኣፍሪቃን ቀይሕ ባሕርን ዘሎ ሃዋህው ፀጥታ ካብ ዝኾነ እዋን ንላዕልን ንግጭት ዝተቃልዐን ዝተሓላለኸን ኮይኑ ከም ዘሎ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ኣብ ዝሃቦ መግለፂ ተዛሪቡ። ንሱ ሽሞም ዘይጠቐሶም ጸላእቲ ኢትዮጵያ ዞባዊ ጽልዋኣ ንምድራት ኣብ ውሽጣዊ ጸገማት ንኽጽመድ ይጽዕሩ ከም ዘለዉ ጠንቂቑ። ብርሃኑ ጁላ ነዚ መግለፂ ዝሃበ ኣብ ስነ ስርዓት ምረቓ ራብዓይ ጉጅለ ላዕለዎት ሓለፍቲ ፕሮግራም ፀጥታን ስትራቴጂካዊ መጽናዕትን ኮሌጅ ሃገራዊ ምክርኻል ኢትዮጵያ ኮይኑ ተጻባእቲ ናይ ኢትዮጵያ ውዲታት የዳልውን ናብ ንጡፍ ግጭታት በመቕያር እቲ ሃገር ብዘቤታዊ ጉዳያት ክጽመድ በዚ ድማ ነቲ ናታ ኢሉ ዝገለጾ ናይ ቀይሕ ባሕሪ ጉዳይ ከምኡ ድማ ዞባዊ ጉዳይ ንኸይትሳተፈሉ ይኽልክሉ ከም ዘለዉ ገሊጹ። ኣብ ተመሳሳሊ እዋን ድማ እዞም ጸላእቲ ኣብ ልዕሊ ውሽጣዊ ፀጥታ ኢትዮጵያ ጸቕጢ ንምዕባይ ንጎረባብቲ ሃገራት ኣብ ዘይምርግጋእ ይእትውን ከም ዘለውን ሓቢሩሎ። እቲ ሓለቓ ስታፍ ሰራዊት ኢትዮጵያ ብተወሳኺ እቲ ካብ ቀደም ኣትሒዙ ኢትዮጵያ ባሕሪ ኣፍ ደገ ንኸይትረክብ ክኽልክላ ዝጸንሐ ንነዊሕ እዋን ጸንሐ ጸረ ኢትዮጵያዊ ጥምረት ኢሉ ዝገለጾ ሎሚ ንርእሱ ጽምዶ ኢሉ ዳግማይ ሽም ቀይሩ ተቐልቂሉ ኣሎ ድሕሪ ምባል ነቲ ኣብ ታሪኽ እንፈልጦ ጸረ ኢትዮጵያዊ ሽርሕታት ቀፂሉ ኣሎ ክብል ተዛሪቦ። ሓለቓ ስታፍ ሰራዊት ኢትዮጵያ ብርሃኑ ጁላ ነቲ ኣብ መንጎ ኤርትራን ትግራይን ከምኡውን ካልኦት ናይ ኢትዮጵያ ተቃወምቲ ሓይልታት ብሽም ጽምዶ ተመስሪቱ ዘሎ ልፍንቲ ብሽሙ ክጽውዖ እዚ ንመጀመርታ እዋን እዩ። ቅድሚ ሕጂ ግን ናይ ታሪኽ ጸላእቲ ኢትዮጵያ ብምባል እዩ ሽም ከይጠቐሰ ብተዘዋዋሪ ክገልጾ ጸንሐ። እዚ ናይ ኢትዮጵያ ላዕለዋይ ወተሃደራዊ በዓል ስልጣን ኣብ መግለፂ ቀፂሉ ነቶም ብሽም ዘይጠቐሶም ግን ከኣ ከዳዓት ንኢትዮጵያ እናዳኸሙ ንረብሓታት ወፃኢ ዘሰጉሙ ምሕዝነት ዝኣትዉ ዘለዉ መሳርሒ ጸላኢ ዝኾኑ ዝበሎም ብዘይ ኩናት ክዓርፉ ዘይክእሉን ብስዕረት ዘይሓፍሩን ክብል ገሊጽዎም። ከምዚ ዝኣመሰለ ተግባራት ድማ ማለት ነቲ ናይ ክድዓት ንነዊሕ ግጭታት ዘስዕቡን ንህዝቢ ትግራይ ኣምሓራ ኦሮሞን ብጀካ ጥፍኣት ዘምጽእሉ ነገር የለን ክብል እውን ተዛሪቦ። ብርሃኑ ጁላ ነቶም ተመረቕቲ መኮንናት ኣብ ዝሃቦ መግለፂ ትምህርቶም ከም ኣገዳሲ ወተሃደራዊ መሳርሒ ኮይኑ ሃገራዊ ረብሓታት ኢትዮጵያ ንምሕላው ከም ዘገልግል ክገልጽ እንከሎ እዋናዊ ኩናት ካብቲ ዝሓለፈ 4 ወለዶታት ኩናት ብዓብኡ ከም ዝማዕበለን እቶም ተመረቕቲ ዝህብዎ ስትራቴጂካዊ ስልጠና ንኽልቲኡ ናይ መሪሕነት ዓቕሞምን ንወተሃደራዊ ስርሒታዊ ድልውነቶምን ከም ዝሕይል እምነት ከም ዘለዎ ተዛሪቦ።
ኣብዚ ብዛዕባ ኣፍ ደገ ባሕሪ ከምኡ ድማ ጽምዶ ጸቂጡ ዝተዛረበሉ መግለጺኡ ብርሃኑ ጁላ ኢትዮጵያ ኣፍ ደገ ባሕሪ ንምርካብ እትገብሮ ዘላ ጉዕዞ በዳሂ መንገድታት ከም ዘለዎን ነዚ ንምብዳህ ድማ ሓያል ምድላው የድሊ ብምባል ኢትዮጵያ ኣፍ ደገ ባሕሪ ንምርካብ ኣብ እትገብሮ ዘላ ጉዕዞ ልዑል ምድላው ክትገብር ኣለዋ ክብል ተዛሪቡ ኣብ ክልል ኦሮሚያ ወለጋ ወረዳ እሙሩ ኣብ ትርከብ ከተማ ኣጋምሳን ከባቢኣን ዘለዋ ዓድታትን ብዕጡቃት ፋኖ ተፈጺሙ ብዝተባሃለ መጥቃዕቲ ክልተ ንጹሃን ዜጋታት ሓዊስካ 11 ሰባት ከም እተቆትሉ ነበርትን ዋና ኣመሓዳሪ ናይቲ ዞባን ሓቢሮም እቶም ዕጡቃት በማይ ዝቑጸሩ ጥሪትን ካልእ ንብረትን ከም ዝራሰዩ እውን ገሊጾም ኣለዉ ነበርቲ ከም ዝገለጽዎ እቲ መጥቃዕቲ ዝተፈጸመ ቶሉስ ወጋሕታ ከም ዝኾነ ክገልጹ እንከለዉ እቶም ዕጡቃት ከዓ ካብ ዞባ ምብራቕ ወለጋ ወረዳ ኪሪሙ ከም ዝመጹ እውን ተሓቢሩ ገለ ናይ ዓይኒ መሰኻኽር ድማ ኣዝዩ ሕማቕ ኩነታት ነይሩ ካብ ሶኒ ወጋሕታ ሰዓት 5 ህዝቢ ካብ ደቃሱ ከይተንስዐ ዕጡቃት ፋኖ ንነበርቲ ክቆትሉ ጀሚሮም ንብረት እውን ራስዮም ኢሎም ዝሞቱ ብዙሓት እዮም ዝቆሰሉ እውን ኣለዉ ክብሉ እውን ነቲ ዘጋጠመ ገሊፆም ክልተ ነበርቲ ከም ዝገለጽዎ ድማ እቶም ዕጡቃት ናብቲ ከባቢ ኣብ ዝኣተወሉ እዋን ናይቲ ክልል ኮነ ሓይልታት ጸጥታ መንግስቲ ፌደራል ኣብቲ ቦታ ከም ዘይነበሩ ሓቢሮም እቲ መጥቃዕቲ ዝተፈጸመ ኣብቲ ከባቢ ዝነበሩ ኣባላት ሰራዊት ምክልኻል ሃገር ካብቲ ቦታ ምስ ወጹ ድሕሪ ሒደት መዓልታት እዩ ናይጄርያ ኣብ ደቡብ ኣፍሪቃ ጸረ ኣፍሪቃውያን ስደተኛታት ዝኾነ መንቀስቓስ ይካየድ ኣብ ዘለወሉ ግዜ ክልተ ካብ ዜጋታታ ከም ዝተቆተሉ ገሊጻ ካብ ሚኒስትሪ ጉዳያት ወጻኢ ናይጄርያ ኣብ ዝወጸ መግለጺ ካብቶም ክልተ ዜጋታታ እቲ ሓደ ኢሜካ ቻርለስ ኢሮጉቡ ዝበሃል ከም ዝኾነን ብፖሊስ ደቡብ ኣፍሪቃ ከዓ ኣካላዊ ማህረምቲ ዝርከቦ መርመራ ኣብ ልዕሊኡ ድሕሪ ምፍጻሙ ከም ዝተቀተለ ክገልጽ እንከሎ እቲ ካልኣይ ሙሳ ዮናና ዝበሃል በዓል ድኳን ድማ መንነቶም ብዘይተፈለጡ ጸረ ኣፍሪቃውያን ስደተኛታት ብዝኾኑ ኣካላት ከም ዝተቀትለዩ ገሊጹ ዘሎ ሚኒስትሪ ወጻኢ ጉዳያት ናይጄርያ መግለጺ ቀጺሉ እዚ ቅትለት ናይ ክልተ ናይጄርያውያን ዜጋታት ዘጋጥም ዘሎ ኣብ ደቡብ ኣፍሪቃ ንኣፍሪቃውያን ስደተኛታት ዕላማ ዝገበረ ተቃውሞ ብሓያል መልክዕ ይቕጽል ኣብ ዘለወሉ ምዃኑ ሓቢሩ ብጀካ ዝውን ሚኒስትሪ ወጻኢ ጉዳያት ናይጄርያ ሂቡ ኣብ ዘሎ ሓበሬታ ብዕለት 28 ሰነ ሓደ ጆ ዝተባህለ ናይጄርያዊ ኣብ ኣፍ ደገ ናይ ድኳኑ ብተቃወምቲ ከም ዝተገለጸ ሓቢሩሎ ናይጄርያ ኣብ መግለጺ ቀጺላ ደቡብ ኣፍሪቃ ብዛዕባ እዚ ኣብ ልዕሊ ናይጄርያውያን ዘፍጸም ዘሎ ቅትለት ሓበሬታት ወሃብ ከም ዘላን እቲ ኣብ ልዕሊ ዜጋታት ዘፍጸም ዘሎ ተግባራት እንድሕር ቀጺሉ ከምኡ ድማ ናይ ኣፓርታይድ ስርዓት ስልቲ ብዝመስል ኣገባብ ዝረአ ዘሎ ባህርያት ናይ ደቡብ ኣፍሪቃ ኣንጻር ስደተኛታት እንድሕር ገደብ ዘይተገይሩሉ ኩሉ ክትወስዶ እትኽእል ስጉምታት ኣብ ጣውላ ከም ዘሎ ኣጠንቂቓላ ከም ዝከር ናይጄርያ ኣብ ዝሓለፈ ሰሙን ነቶም ካብ ደቡብ ኣፍሪቃ ስርሖምን ንብረትን ገዲፎም ናብ ሃገሮም ናይጄርያ ተመሊሶም ዘለዉ ዜጋታት ወኪላ ንደቡብ ኣፍሪቃ ካሕሳ ክትሓትት ምዃና ኣፍሊጣ ይኹን እምበር ሓደ ካብ ላዕለዎት ሰበስልጣን ደቡብ ኣፍሪቃ ዝኾነ ኮምቡዱዞ ናትሻቬኒ ሂቡ ኣብ ዘሎ ገብረ መልሲ ደቡብ ኣፍሪቃ ንናይጄርያውያን ዝኾነ ካሕሳ ክትህብ ከም ዘይኮነት ዝተመዝገበ ዘይንቀሳቐስ ንብረት ዘለዎም ናይጄርያውያን ድማ ንብረቶም ኣብ ዕዳጋታት ደቡብ ኣፍሪቃ ክሸጥዎ ከም ዝኽእሉ ተዛሪቡ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም